ኣዳሺት ልቢ። ተኸታታሊት ልብወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ተስፊት ገብረሚካኤል። መበል 61 ክፋል። ዛይድ ነታ ተድምጽ ዝነበረት ሞባይላ ቀሪባ ምስ ተዓዘበታ፣ ገጻ ንእለት ከሰል ተኸድነ። እንታይ ተሪፍዎ እዩ ሕጂኸ? ብምባል ኣብ ልዕሊ እስራኤል ዝነበራ ናይ ሕርቃን ስምዒት በጭቕ ኣበለት። ሞባይላ ጻውዒት ወዲኣ ቂም ክሳብ እትብል ኣብ ስምዒት ሕርቃን ተሸሚማ ተጸበየታ። ተግባሩ እኳ ኣየሕፍሮን። ኣብ ቅድሚኣ እስራኤል ከም ዝነበረ ኣስናና ነኺሳ ኣድመጸት። ሞባይላ ግና ዳግማይ ድምጻ ከተስምዕ ጀመረት። ክቕብለካ ኣይደልን እየ። ኣይርድኣካን ድዩ? ምስ ሞባይላ ኣንጸርጸረት። እንተኾነ ሞባይላ ዓቕላ ክሳብ እትውድእ እናደጋገመት ክትድውል እምበር ከተቋርጽ ኣይተራእየትን። ኦፋ! ዛይድ መቐበሊ ሞልጎም ጸቐጠት። እንታይ ተሪፉካ እዩ ሕጂኸ? ንሓወይ ኣብ ዕብድብድ ንዓይ ኣብ ሰንፈላል ኣእቲኻናስ? ሕርቃና ገለጸት። ኖህ ኣብዚ ምሳይ ኣሎ። ኣጋጣሚ ስለ ዝተጸልኦ ምስ ኣቢ ዓርከይ ንሕክምና ንወስዶ ኣለና። ስለዚ ቀልጢፍኪ እንተትመጽና ጽቡቕ ነይሩ። እስራኤል ኣብ ከቢድ ወጥርን ጭንቀትን ተሸሚሙ መልእኽቱ ኣመሓላለፈ። ኣንታ እንታይ ኢኻ ትብል? ዛይድ ንእለት ቃናኣ ቀየረት። ሓዋ ብህይወት ዝነበረ እውን ኣይመሰላን። ቁሩብ ተጸሊእዎ ኣሎ እብለኪ ኣለኹ። ደጊሙ ሓበራ። ጥዑይ እንድዩ ውዒሉ፣ ከመይ ኢሉ ይጽልኦ? ንዓኻ ከበይ ረኺቡካ? ጥርጣረታት ዘጉልሕ ኣከታቲላ ሕቶ ኣቕረበት። ኣብ ኣእምሮኣ ድማ ናይ ሓዋ ፈኸራ ትዝ በላ። ተራኺቦም ኣለዉ ማለት እዩ። ሓሰበት ምስ ነብሳ። ገለ እንተኾይኑ ብዘይካኻ ረኻቢ የብሉን። ዓው ኢላ ኣፈራርሐቶ። ኣንቲ ዛይድ ዘይትመጺ ግዳ፣ ሓሚሙ እብለኪ ኣለኹ። ኣነ ደኣ እንታይ ክገብሮ? ብሓባር እንከለና ሃንደበት ስለ ዝሓመመ ናብ ሕክምና ወስዶ ኣለኹ። ምቕልል ኢሉ ሓበራ። ንስኻ ንሓወይ ክትሓልየሉ ኣይትኽእልን ኢኻ። ሓደጋ ኣውሪድካሉ ከም ዘለኻ ርግጸኛ እየ። እንታይ ኢኻ ጌርካዮ እንታ? ኣብ ሞባይሉ ጨደረት። ቃናኣ ተቐይሩ ንብዓትን ሕንቕንቕን ከም ልባ ክትዛረብ ኣይሓገዛን። ሄሎ ዛይድ፣ ኣነ ኣቢሜሌክ ዓርኪ እስራኤል እየ። ኣቢሜሌክ ነቲ ናይ ዓርኩን ዛይድን ምልልስ ከህድእ ብምሕሳብ ሞባይል እስራኤል ተቐቢሉ ክዛረብ ተሰምዐ። እንታይ እዩ ዝብለኒ ዘሎ ኣቢሜሌክ? ዛይድ ድምጺ ኣቢሜሌክ ምስ ሰምዐት ቃናኣ ቀየረት። ሰሚዕካ ኣለኻ ኣቢሜሌክ ሓወይ፣ ኖህ ሃንደበት ክሓምም ኣይክእልን እዩ። ዓርክኻ ሃሪምዎ ወይ ጉድኣት ኣውሪድሉ ከም ዘሎ ርግጸኛ እየ። ምኽንያቱ ኖህ ሓወይ ብተግባር እስራኤል ኣዝዩ ተቖጢዑ ስለ ዝነበረ፣ እንተተራኺቦም ሕማቕ ቃል ከም ዝምልሰሉ ፍሉጥ እዩ። ክኸዶ እየ እናበለ እዩ ክፍክር ቀንዩ። ኣዝዩ ድዩ ተሃስዩ? እናነብዐት ናይ ሓዋ ኩነታት ከብርሃላ ሓተተቶ። ኣንቲ ማህረምቲ የብሉን። እንተ ክኢልኪ ኣብ ሕክምና ኣለና ምጽና እሞ ብዓይንኺ ተረጋግጺ። ንስድራ ከይሻቐሉ ይትንገርዮም። ኣቢሜሌክ ርግኣት ብዘለዎ ኣዘራርባ ነቲ ጉዳይ ክኣልዮ ፈተነ። ሕራይ ክመጸኩም እየ። ኣበይ ኢኹም ዘለኹም? ዳርጋ ኣብ ኣፍ ደገ ሓሊበት በጺሕና ኣለና። ዝበለ ኣቢሜሌክ ሞባይል ዓጽዩ ናብቲ ብድሕሪት ንኖህ ደጊፉ ዝነበረ ዓርኩ ጠመተ። ብዙሕ መስተ ሰትዩ ኣሎ እዚ ወዲ መስለኒ። ኩላ ነብሱ ኣረቂ እያ ትሸትት ዘላ። ሕማም ኣይኮነን ሰኽራን እዩ። እቲ ዘሻቕለካ ምስ ወደቐ ጽርግያ ሃስይዎ ከይከውን እዩ። የስተንፍስ ኣሎ ዶ? እስራኤል ኣተነፋፍስኡ ክፍትሽ ጀመረ። እወ ድማ በለ ምስ ኣረጋገጸ። እንታይ ክገብር እዩ መጺካ? እንታይ እሞ ፈሊጠ። ኳሕኲሑ እኮ እዩ ካብ ቤት ኣውጺኡኒ። ገጸይ ምስ ረኣየ ድማ ንእለት ናብ እምባጋሮ ኣምሪሑ። ኣነ ግና ኩነታቱ ምስ ፈለጥኩ ክስዕቦ ኣይደለኹን። ኣቢሜሌክ ብኣስተሓቃር ፍሽኽ እናበለ፣ ምእላይ ደኣ ቀደም እንድዩ ነይሩ። ድሕሪ ምባል ጥርጣረ ስለ ዝነበሮ፣ ፈጺምካ ወስ ኣይበልካዮን? ኢሉ ሓተተ። ስለምንታይ ወስ እብሎ? ነደረ እስራኤል። ዓርኩ ከምኡ ዓይነት ሕቶ ምሕታቱ ጥርጣሪኡ ዘግህድ ብምንባሩ ኣይተሓጎሰን። ንስኻ ኸኣ ኣይኣመንካንን? ክሓተካ ኣይክእልን እየ። እንታይ ኢኻ ግና ቀቀልጢፍካ ትረስን ዘለኻ? ክበኣሰካ እንተመጺኡ ነብስኻ ክትከላኸል ወስ ክትብሎ ኣይትኽእልን ዲኻ? እሞ ፈጺመ ወስ ኣይበልክዎን እብለካ ኣለኹ። ደው ኢሉ ክዛረበኒ ንዘይከኣለ መንእሰይ ክሃርም ትጽበየኒ? ወዲ ኣስመራ እኮ እየ። ጌጋ ወዲ ኣስመራ ዶ ወዲ ገጠር ኣለዎ ድዩ? እንታይ ጸገም እበሃል ወደይ እዚ? ኣቢሜሌክ በቲ ዘጋጠመ ኩነታት ኣዝዩ ሓዘነ። እዛ ኢድ ግና ዝሃረምካዮ እዩ ዝመስላ ዘሎ። ካብ ቃናኣ ከም ዝገመትክዎ ከም ዝተራኸብኩም ፈሊጣ ኣላ። ሓቢርዋ መጺኡ ይኸውን። ዘይሓፍቱ እያ መማኽርቱ። ሕማቕ ኣይትዛረብ ይሰምዓና ከይህሉ። ሃለዋቱ ጥፊኡ እናበልኩኻ ብተስፋ ምቑራጽ መለሰ። ዋላ እኳ ትርር ኢሉ ይዛረብ እንተነበረ፣ ኩነታት ኖህ ግና ፍርሒ ኣሕዲሩሉ ነበረ። እዚ ከይመጽእ ብዙሕ ግዜ ተዛሪብና ኔርና ኢና። ኣጉረምረመ ዓርኩ። እንታይ ዘይገበርኩ ኢኻ እሞ ደሊኻ? ኣይተጠንቀቕካን እስራኤል ዓርከይ። ክትገብሮ ዝግባኣካ መሊኡ ነይሩ። እንታይ ኢኻ ሕጂ እውን ንጌጋኻ ክትሽፍን ትደሊ? እንታይ ትረክብ ሰብ በዲልካ? መስጣ ዝበሃል ኣሎ። መስጣ ደኣ ኣይትፈልጥን ኢኻ እምበር። ኣንጸርጸረ። ናይ መን መስጣ? ዜርካ ዜርካ መቸም እቲ ትብሎ ፍሉጥ እዩ። እንታይ ድያ ጌራትልካ እዛ ጓል? ኣቢሜሌክ ምንም ግብረ መልሲ ከይሃበ ብኣስተሓቃር ክምስ በለ። ናይ ሎየስ መስጣ ዲኻ ክትብል ደሊኻ? ዋላ ናይ ካልኦት። ሎይስ ጥራይ ድያ ተበዲላ? ክንደይ ንጽሑፍካ ኣፍቂረን ዝመጻ ደቂ ኣንስትዮ ዘይበደልካ እሞ? ኣዒንቱ ተኺሉ ጠመቶ። እስራኤል ንበደል ድሕር ትብል ሰብ ኣይኮንካን። እዚ ወዲ እንታይ ኮይኑ ድዩ ናብ ቤትካ መጺካ? ግደፈና እንዶ ኣቢ። ኣይገድፈካን እየ። ግደፈኒ ትብል እንተኾንካ ኣብ ጸገም ምስ ኣተኻ እውን ኣይትጸውዓኒ። ንስኻ ዘዝፈጸምካዮ ሓጢኣት እማቐል ከም ዘለኹ ተረዳእ። ኣብ መንጎኻን ኣብ መንጎ ሎይስን ዝነበረ ኲናት ንዓይ ሓራ ገይሩ ንዓኻ ጥራይ ዝመጸ ኣይነበረን። ንሳ ናይ ዓርክኻ ጸግዒ ኢኻ ክትብል እንከላ ንስኻ ድማ እንታይ ዘይበልካኒ እሞ? ኣብ መንጎ ከምዛ ኣብ ጥቓ ጨዓ ዝበቖለ ቆልቋል ዝተሃሰኹ ኣነ እየ። ስለዚ ግደፈኒ ኣይትበለኒ። እሞ ክጽውዓካ ኣይነበረንን ማለት ድዩ? ንነብስኻ ሕለየላ በጃኻ። ንሕቶኡ ኣይመለሰሉን። ንበደል ኣሜን ኢሉ ዝቕበል ሰብ የለን። እንተሎ ድማ ክሳብ ዝደልዎ ጥራይ። ኣብ ሕክምና ምስ በጽሑ ኣቢሜሌክ ዘረብኡ ኣቋረጸ። ክልቲኦም ድማ ንኖህ ናብ ክፍሊ ህጹጽ ረድኤት ወሰድዎ። ካርመል ኣብ መስኮት ሞባይላ ዝረኣየቶ ቁጽሪ ኣዝዩ ኣሰንቢድዋ። ምኽንያቱ ብናይ ናኦድ ሞባይል ብዘይካ ኣፍቃሪኣ ካልእ ክድውለላ ዝኽእል ሰብ ኣይነበረን። ተሓቢኡ ድዩ መጺኡ እዚ ወዲ? ኣብ ጥርጣረ ተሸሚማ ሞባይላ ኣልዓለት። ክብርቲ ካርመል፣ ከመይ ኣለኺ? ድምጺ ናኦድ ኣብ እዝና በጽሐ። ንገለ ካልኢታት ድንግርግር እኳ እንተበላ፣ ደሓር ግና ተረጋጊኣ ክትምልስ ጀመረት። ኣንታ ሽፍታ፣ መዓስ ደኣ መጺእካ? ኣብ መንጎኦም ምንም ከም ዘየጋጠመ ህድእ ኢላ ሓተተቶ። ልባ ግን ልዕሊ ንቡር ትሃርም ነበረት። ኣብ መንጎ ሰለስተ መንእሰያት ክትቕርቀር ምዃና ናኦድ እዩ ዘዘኻኽራ ነይሩ። እንታይ ደኣ ከምኡ ጌርካ? ሰላሕ ኢልካ ምምጻእ ይሓይሽ ኢለ። ሽፍትነት ናይ ፍቕሪ ንዝካየደላ ኣስመራ ተሓቢእካ እንተኣተኻያ እዩ ዝሓይሽ ዝብል መዓት ረኺበ። ብነገር ክጎጥያ ከም ዝደለየ ዝተረድኣ ካርመል፣ ስድራ ከመይ ጸኒሖምኻ? ብምባል ካብ ዘልዓሎ ርእስቲ ኣንደልሃጸት። ደሓን እዮም። ንስኺ ከመይ ኣለኺ? ንሱ እውን ሓተታ። ምዃን እንታይ ከይትኾኒ? ናይ ንግድ ጥራይ ዘይኮነ እንተላይ ናይ ፍቕሪ ሱፐር ማርኬት ከፊትኪ ኣለኺ። ክብላ ሓሰበ። ደሓን እየ። በለት ካብ ክሳድ ንላዕሊ። ኣብ ዘይሓሰበቶ እዋን ጥብ ኢሉ መሃነና ኣጥፊኡላ ነበረ። እሞ መዓስ ኢና ንራኸብ? ኣልግብ ኣቢሉ ሓተታ። መዓስ ከም እትብሎ ዝጠፍኣ ካርመል ክትሓስብ ግዜ ወሰደት። ከም ሓቂ እንተኾይኑ ክትረኽቦ ኣይምደለየትን። ምኽንያቱ ኣብቲ እዋን ኣእምሮኣ ተኸፋፊሉ ሃዲኣ ክትሓስብ እውን ትኽእል ኣይነበረትን። ክድውለልከ። በለት ቅልጥፍ ኢላ። ካልእ ክትብል ትኽእል ኣይነበረትን። ክትሃድእ ነይሩዋ። ዛይድ ምስ ንብዓት ዓይናያ ኣብቲ ካርመል ትሰርሓሉ ሱፐር ማርኬት መጺኣ። ኣጋጣሚ ካርመል ኣብ ስራሕ ስለ ዝጸንሓታ ድማ ብቐስታ ናብቲ ተቐሚጣትሉ ዝነበረት ካሳ ቀረበት። ካርመል ኩነታት ዛይድ ስለ ዘሰከፋ ካብ ተቐሚጣትሉ ዝነበረት ሴድያ ብድድ ኢላ ተቐበለታ። ደሓን ዲኺ ደኣ? በለታ ብስንባደ እናጠመተት። ደሓን ኣይኮንኩን ካርመል ሓፍተይ። መለሰት ዛይድ ንብዓታ ብኢዳ እናሓበሰት። ኩነታት ዛይድ ኣዝዩ ዘተሓሳሰባ ካርመል፣ ሓንሳብ እስከ ጽንሕኒ። ብምባል ናብ ዮዲት ቀሪባ ኣብ ኣእዛና ድሕሪ ምሕሹኽሻኽ ንዛይድ ኣምሪሓ ካብ ስራሕ ወጸት። ደሓን ዲኺ ዛይድ? ኣብ ደገ ምስ ወጻ ዘዕግብ መልሲ ንዘይረኸበትሉ ሕቶ ደጊማ ኣቕረበቶ። ሻሂ እናሰተና ከዕልለኪ። ካርመል ደኣ ደሓን ድያ? እግሪ እግረን ሰናይት እያ ንዮዲት ሕቶ ኣቕሪባትላ። ዮዲት ስለ ዘይመለሰት፣ ሰናይት ዘረባ ቀጸለት። እታ ጓል እናበኸየት እያ ናብ ስራሕና ኣትያ። ካርመል ኣሰቢልክላ እንተኾንኪ፣ ነታ ጓል ምስ ረኣየት ገጻ ተቐያይሩ እዩ። እንታይ እሞ ፈሊጥናልክና ኢኺ? ዮዲት ካብ ወረ ክትሃድም ስለ ዝደለየት፣ እቲ ዝተላዕለ ርእሲ ክዕጾ ደለየቶ። ኣንቲ መሳርሕትና እኮ እያ። ዓመታት ብሓደ ከም ዘይገበርና ብሓደ ኣፊቱ ትም ኢልና ክንሪኣ? ሰናይት ብግብረ መልሲ መሓዛኣ ኣይተሓጎሰትን። እንታይ ኢና እሞ ክንገብር? ቅድሚ ሕጂ ዘባእሰና እንታይ ድዩ? ትዝክርዮ እንተኾንኪ ካርመል እንታይ ድያ ኢላትና? ዝበለት ትበል ወይለከ። እሞ ጸገም እንተጋጢሙኒ ትም ኢልክን ርኣያኒ ኢላትና ድያ? እዝስ ኣይዘረባን በጃኺ። ንኣብነት ኣነ ከምኡ እንተኾይነ ትም ኢልክን ክትሪኣኒ ማለት ድዩ? ኣቲ ሰናይት፣ ክንደይ ዘረባ ትፈትዊ ኢኺ ጓለይ? ዮዲት ዓቕላ ከም ዝጸበባ ሓበረታ። ንሰብ ከከም ጠባዩ ኢኻ ክትሕዞ ዘለካ። እሞ ካርመል ሕማቕ ጠባይ ዶ ኣለዋ እዩ? ወይ ሰበብ፣ ከምኡ ወጺእኒ ድዩ? ኣንቲ ሰናይት እንታይ ኢኺ ንስኺ ፈጺሙ ዘይምነወኪ? ብማዕዶ ሃንደበት ንሃይለ ዝረኣየት ዮዲት ዘረባ ኣቋሪጻ ናብ ልዳት ሰጎመት። ደሓን ዲኻ ደኣ? ዮዲት ተማዕዲዳ ሓተተቶ። ንሰናይት እባ ጸውዕለይ። በለ ሃይለ ንዮዲት ከይተገደሰ ኣዒንቱ ሰናይት ናብ ዝነበረቶ ቦታ እናለኣኸ። ንገለ ካልኢታት ግር ዝበላ ዮዲት ዕንድ ኢላ ቆመት። ሃይለ ሰናይት ደልዩ ክመጽእ ፈጺማ ሓሲባቶ ስለ ዘይትፈልጥ ተገረመት። ክልቲኦም ባእሲ ምዃኖም እያ ትፈልጥ። እንታይ ደኣ ኣይሰማዕክንን ዲኺ? ሓቲቱ መልሲ ከይተጸበየ፣ ሰናይት! ብምባል ኣድመጸ። ሰናይት ብድድ ኢላ ንደገ ክትቕልቀል እንከላ፣ ዮዲት ድማ እቲ ኣጋጣሚ እናርመማ ማዕጾ ገዲፋ ንውሽጢ ሱፐርማርኬት ኣምርሐት። እንታይ ኣራኺቦም ማለት እዩ? ጉዳይና ኣዕሊልዋ ኣሎ ድዩ ኮይኑ? እንታይ ዓይነት መዕቆሪ ዘይብሉ እዩ ዝወደይ? ከምኡ እንተ ገይሩ መቸም ድሕሪ ሕጂ ገጹ እውን ክርኢ ኣይኮንኩን። ንዓይ ሰላም ከይበለ ንሰናይት ጸውዕለይ ምባሉኸ ምስ ምንታይ ይቑጸር? ደሓን ዘዋጽኦ እንተኾይኑ ድላዩ ይግበር። ሓሳብ ኣውረደትን ኣደየበትን። ሃይለ ዝግብኣ ክብሪ ስለ ዘይሃባ ተግባሩ ኣዝዩ ኣቖጥዓ። በቲ ሓደ ወገን እውን ንሰናይት ደልዩ ምምጽኡ ስግኣት ፈጠረላ። ደሓን ጽባሕ ክትልምን ክትመጽእ እንዲኻ? ሓንሓነት ብልባ። ሰናይት መዕቆር ዘለዋ እንዲ መሲልካ? ሕጂ መጺኣ እንታይ ከም ዝተበሃሃልኩም ክትሕብረኒ እያ። ኣይፈለጥካያን እምበር ንሳስ ከማኻ ጌራ እትጸልኦ መንእሰይ እውን የብላን። ኣብ ሓሳብ እንከላያ ሰናይት ህሩግ ኢላታ። እታ ወረ ትፈቱ መሳርሕታ ከም ትጽቢታ ንሃይለ ኣመልኪታ ዕላል ከፈተት። ኣንቲ እዚ ሃይለ እባ ለባም እዩ። ጀመረት ሰናይት። ዮዲት ዘረባ መሳርሕታ ካብ ትጽቢት ወጻኢ ኮይኑዋ ኣዒንታ ኣፍጠጠት። ከምቲ ቅድሚኡ ትገብሮ ዝነበረት ክትከሻምሾን ብሕማቕ ከተልዕሎን እዩ ሓሳብ ነይሩዋ። እንታይ ስለ ዝገበረ ደኣሉ ለባም ኢልክዮ? በለት ለባም መበሊኣ ምውሓጥ ኣብይዋ። ካልእ መዓልቲ ሻሂ እናሰተና ከዕልለኪ እየ። ብምባል ክትቕጽል ኣይከኣለትን። ከምቲ ዝሓስቦ ዝነበርኩ ስለ ዘይጸንሓኒ እየ። ብዙሓት ዓያሹ እንሓስቦም ለባማት እባ ኣለዉ ኣንቲ ዮዲታ። በዓል መን ማለትኪ እዩ? ዝሓሰበቶ ዘይሰለጣ ዮዲት ናብ ካልእ ሕቶ ሰገረት። ንኣመልኪ ክትብሊ ክትነግርኒ ኢኺ። ብምባል ነቲ ሰናይት ኮነ ኢላ ናብ ካልእ እዋን ዘስገረቶ ዕላል ብዙሕ ከይተሃወኸት ክትጽበዮ ምዃና ንነብሳ ኣእመነት። ናብ ካልእ ከይከድና ኣብዚ ቅድሜና ሃይለ እንዶ ኣለኪ። መለሰት ኣዒንታ ተኺላ። ንሃይለ ደኣ ሎሚ ድዩ ለባም ምዃኑ ፈሊጥክዮ? እዋእ፣ ሰብ ዘይምስ ቀረበካ ኢኻ ትፈልጦ። ብፍላይ ኣወዳት መዓስ ይፍለጡ ኮይኖም? ከም ሳሙና ሙሉቕ ሙሉቕ ዝብሉ ፍጡራት እንድዮም። ክርትም ኢላ ሰሓቐት። ዮዲት ብትኹረት ጠመተታ። ተቐሪቦምኻ? ዝብል ዘረባ ኣብ ከቢድ ጥርጣረ ሸመማ። ንሰናይት ከምኡ ጌራ ክትስሕቕ ሪኣታ ስለ ዘይትፈልጥ፣ ምስ ሃይለ ተሓባቢራ ኣብ ልዕሊኣ ተንኮል ከይትምህዝ ኣስግኣታ። ሃይለ ደኣ ኣይፈለጥክዮን እምበር፣ ካብ ቀደሙ ለባም እንድዩ ነይሩ። እሞ ለባማት ይሽንድሑ ኣለዉ ማለት እዩ። እዚ ደኣ ጥዕና ዶ ክንብሎ ኢና? ከም ሓቅስ እቶም ዓያሹ እዮም ክሽንድሑ ዘለዎም። ኣሃ። በለት ዮዲት ብልባ። መበገሲ ዘረባ ሰናይት ደሓር እዩ ተሰቂርዋ። ገዲፋትኒ ኢልዋ ማለት ድዩ? ስለምንታይ ግና ነዛ ወረኛ እዚኣ ከምኡ ይብላ? ንዓይ ከሕርቕ ዝገብሮ ዘሎ እዩ። ኣነን ንሳን ስለ ዘይንፋቶ ብኣ ገይሩ ክስዕረኒ ተበጊስሉ ማለት እዩ። እሞ ኣነኸ ኩሉ ምስጢራቱ ዶ ክብትኖ? ሕነ ክትፈዲ ኣንቀደት። ብደሓን በል፣ ሕጂ እውን ሽማግለታት ክትሰድድ ከም ዘይኮንካ ፍለጥ። ገና ናብ ዘይተፈልጠ እዋን ከናውሕ ምዃነይ ፍለጥ። በለት ምስ ነብሳ። ካርመል ኣዒንታ ኣብ ገጽ ዛይድ ተኺላ ዝን በለት። ንዓይ እንተሪኡ ዝትስእ ይግበሮ እምበር መጽየ ርእዮ። ሓደ ነገር ቃል ክትኣትውለይ ዝደልየኪ ግን ኣሎ። ዛይድ ምንም ከይበለት ብኣዒንታ ኣሰነየታ። ምሕረት የውርደልካ ክብሎ ምስ መጻእኩ ናብ ካልእ ስምዒት ከይከይድ ቃል ኣእትውለይ። ደጋጊመ ነጊረኪ ኣነ ሕጹይ ኣለኒ። ኣቐዲማ ዝሓበረታ ደገመትላ። ኣንቲ ካርመል ሓፍተይ፣ እንታይ ኣብ ካልእ ስምዒት ክኣቱ ደኣ? ኣብ ሕማቕ ኩነታት ኣሎ እናበልኩኺ፣ ካልኣይ መዓልቱ እኽሊ ዝበሃል ኣይለኸፈን። ክሰናበተኪ እምበር ካልእ ዓቕሚ የብሉን። ደድሕሪ ዘረባኣ ንብዓት ስዒርዋ ፊቕ በለት። ኣንቲ ዛይድ። ካርመል እውን ክትጻወር ኣይከኣለትን። ሕንቕንቕ ኢላ ንብዓት ሰዓራ። እዚ ኩሉ ብሰንከይ ማለት ድዩ? ብሰንከይ ሰብ መውት ኣሎ? ከቢድ ሓዘን ተሰምዓ። ኣምላኽ ዝሓሰቦ ኮይኑ እምበር ብሰንክኺ ሰብሲ ፍጡር ኣይመውትን እዩ። ዛይድ ብኣንጻሩ ከተጸናንዓ ፈተነት። ርግጸኛ እየ ንዓኺ ምስ ረኸበ ብድድ ክብል እዩ። ጥዕንኡ ጥራይ ናብ ዝነበሮ ይመለስ እምበር እቲ ዝከኣለኒ ክገብር እየ። ቃል ኣተወትላ። ኣዝየ ዘመስግነኪ ካርመል ሓፍተይ። ምእንቲ ሓወይ ክብል ብዙሕ እዋን ኣከላቢተኪ እየ። እቲ ኣብ ከምኡ ዘእተወኒ ናይ ሓው ነገር ስለ ዝኾነኒ እዩ። ከምኡ ትበሊ፣ እዚ ዕድል ናተይ እምበር ካልእ ኣይኮነን። ብዕድል ኣማረረት። መሰ ዲኹም ገይርዎ? መን ከምኡ ኢሉኪ? ዛይድ ዝሓዘነ ገጻ ንእለት ናብ ዕትበት ቀይራ ሓተተት። መስተ የብዝሕ ከይከውን ኢለ እየ። ካርመል ንዝመሎቓ ዘረባ ክትምልስ ዝከኣላ ገበረት። መን ከም ዝበለኪ ፈሊጠ ኣለኹ። እዚ ኩሉ ጸገም ብሰንኩ እምበር መዓስ ብኻልእ መጺኡና? ሕጂ ድማ እምበኣር ከምኡ ኢሉ የውሪ ኣሎ። መስተ ሰትዩ እንተኾይኑ ብሰንኪ ሓዲርዎ ዘሎ ብስጭት እዩ። ሕሰቢ እሞ ካርመል፣ ከይትጸልእኒ እምበር ሓወይ ንዓኺ ኣፍቂሩ ሓገዝ ደልዩ ሓግዘኒ ክብሎ እንተኸደስ ንሱ ንገዛእ ርእሱ ክገብረኪ? እዚ ኣየፍርድን ካርመል ሓፍተይ? እሞ መዓስ ኢና ክንኸዶ? ካርመል ብዛዕባ እስራኤል ዝተላዕለ ዘረባ ጉስያ ኣቢላ ካብቲ ዝተላዕለ ርእሲ ብሜላ ሃደመት። ኣነ ደኣ ሕጂ ምበልኩ፣ እንተ ደንጒኺ ድማ ዋላ ጽባሕ። ካብኡ ግና ክሓልፍ የብሉን ካርመል ሓፍተይ። ኣብ ሓደጋ ምስ ወደቐ ኣብ ከቢድ ጣዕሳ ከይትሽመሚ። ተማሕጸነታ። ቃል ቃል እዩ ዛይድ ሓፍተይ። ንዓይ እውን እዚ ጉዳይ ኣዝዩ ተሓሳሲብኒ እዩ ዘሎ። እዚ ቀሪቡለይ ዘሎ ሕቶ ከቢድ ስለ ዘይኮነ ከተግብሮ እየ። ደሓር ከኣ ናይ ፍቕሪ ጉዳይ ኮይኑኒ እምበር ኣብ ዝኾነ ካልእ ዝተሓጋገዝ ሰብ እየ። ሕጂ ከሕጽሮ ጽባሕ ቅድሚ ምብጋሰይ ክድውለልኪ እየ። ኣረጋገጸትላ። ኖህ መግቢ ካብ ዘይለክፍ ሳልሳይ መዓልቱ ስለ ዝነበረ፣ ኣብቲ ደቂስዎ ዝነበረ ዓራት ቀሪብካ እንተዘየስተብሂልካ ሰብ ምህላዉ ይፍለጥ ኣይነበረን። ነብሰ ስጋኡ ተወዲኡ፣ እቶም ክበጽሕዎ ናብ ክፍሉ ዝኣትዉ ዝነበሩ በጻሕቲ ኣብ ልዕሊኡ እንከለዉ ኣበሎ እናበሉ ይሓቱ ነበሩ። ብሓቂ ድያ ካርመል ክትርእየኒ ክትመጽእ? በጻሕቲ ወጺኦም ዛይድ ሓብቱ ንብሕታ ምስ ተረፈት ኖህ ብጻዕሪ ሓተተ። ንሓበሬታ ሓብቱ ፍጹም ኣየመኖን። ካርመል ምሕማሙ ፈሊጣ ክትበጽሖ ክትመጽእ ኣብ ህይወቱ ፍሉይን ብርቅን ኣጋጣሚ ነበረ። እመነኒ እብለካ ኣለኹ። እንተ ደንጎየት ጽባሕ ወይ ድሕሪ ጽባሕ ክትመጽእ እያ። ኣረጋገጸትሉ። ኖህ ኣስናኑ ከፊቱ ክምስ በለ። ቆርበት ናይ ገጹ ብምርቃቑ ከኽመስምስ እንከሎ ኣስናኑ ጫሕ ኢሉ ይረአ ነበረ። ኣብ ልዕሊኡ ኮይና ሓይሊ ትህቦ ዝነበረት ሓይሊ ማይ ክሳብቲ ዝነበሮ እዋን ህይወት ለጊሳትሉ እያ። ንእሽተይ ዘይትበልዕ ኖህ ሓወይ? ሓጎሱ ምስ ተዓዘበት እንተገበረላ ብምትስፋው መግቢ ክለክፍ ሓተተቶ። ንካርመል ከተዕልላ እንተኾንካ ሓይሊ ክትረክብ ክትኽእል ኣለካ። ሓይሊ ድማ ካብ መግቢ እዩ ዝርከብ። ስለዚ ካልእ ይትረፍ እዛ ኣምጺኤልካ ዘለኹ ጽማቕ ማንጎ ስተያ። ሪኣትኒ ጥራይ ደይኮነትን ክትኸይድ፣ ከተዕልለኒ ፍቓደኛ ኮይና ድያ? ክትርእየካ ጥራይ እያ ስለ ዝበልክኒ ተዕልለኒ ኣይመሰለንን። እምበኣር ከተዕልለኒ እያ። ተስፋኡ በሪኹ፣ ብሓጎስ ተፈንጭሑ ህይወት ተስፋ ክትልግሰሉ ተሰምዖ። ዛይድ ዘረባ ናይ ሓዋ ተስፋ እኳ እንተሕደረላ፣ ብኻልእ ወገን ድማ ስክፍታ ተሰምዓ። ካርመል ንሓዋ ከተዕልሎ ቃል ኣይኣተወትላን። ስለዚ ንካርመል ካልእ ቃል ከተእትዋ ሞባይላ ኣልዒላ ካብቲ ሓዋ ዝነበሮ ክፍሊ ወጸት። ኣጋጣሚ ንኖህ ዝከታተሎ ሓኪም ጎፍ ምስ በላ ድማ ኩነታት ኖህ ከመይ ከም ዘሎ ክትሓቶ ጀመረት። ድኻም ኣለዎ። ነብሱ ብመስተን ሽጋራን ማህሚኑ እዩ። መስተን ሽጋራን ንሓዋሩ እንተዘይገዲፉ፣ ብህይወት ክቕጽል ዘለዎ ዕድል ኣዝዩ ጸቢብ እዩ። ሓበረ ሓኪም። እሞ ዶክተር፣ ኣብ ሕማቕ ኩነታት ከም ዘሎን መስተን ሽጋራን ከቋርጽ ከም ዝግብኦ ሓቢርካዮ ዲኻ? ክሳብ ሕጂ ዘለኒ ግንዛበ፣ ወልፊ ከቋርጽ ከም ዘይደሊ እዩ። እዚ እንተዘይፈጺሙ ድማ፣ ንሞት ሓንጎፋይ ኢሉ ክቕበል ድልው ከም ዘሎ እዩ ዘረጋግጽ። ንሕና ክንሕግዞ እንተኾይንና፣ ፈለማ ምኽሪ ሓኻይም ክሰምዕ ክኽእል ኣለዎ። ሓደ ሰብ ንነብሱ ባዕሉ እዩ ዕምሪ ዝውስኸላን ህይወቱ ዘሕጽራን። ኣብ ህይወት ተስፋ ምቑራጽ ዝበሃል ክህሉ የብሉን። እንታይ ጸገም ከም ዘለዎ ክፈልጥ ኣይከኣልኩን። ጸገሙ ክትሕብርኒ ፍቓደኛ ምኾንኪ? ጭንቀት ከም ዘለዎ ተገንዚበ ኣለኹ። ዛይድ ንገለ ካልኢታት ንመሬት ደኒና ዝን ድሕሪ ምባል፣ ጸገም ኣለዎ ዶክተር፣ ግዜ እንተለካ ከዕልለካ እኽእል እየ። ጽቡቕ። በሊ ጽባሕ ንግሆ ተረኛ ስለ ዘይኮንኩ፣ በዚኣ ቁጽሪ ሞባይል ደውልለይ። ብምባል ቁጽሪ ሞባይሉ ሂብዋ ኖህ ናብ ዝነበሮ ክፍሊ ኣተወ። ዛይድ እውን ንካርመል ምድዋል ኣቋሪጻ ደድሕሪ ዶክተር ሓዋ ተዓቒብሉ ናብ ዝነበረ ክፍሊ ኣተወት። እንታይ ረኺብካ ደኣ ኣልካ ገጽካ በሪሁ? ከምዚ ዘይነበርካ? ዶክተር እናተዋዘየ ሓተቶ። መስተን ሽጋራን እንተዘይገዲፍካ፣ ተሓኪምካ ኣይተሓኪምካ ትርጉም የብሉን። ትሰምዓኒ ኣለኻ ዲኻ? እወ፣ በለ ኖህ ብሕፍረት ኣፍ ጽፍሩ ክኣቱ እናደለየ። መግቢ በሊዑ ድዩ? ሓኪም ኣዒንቱ ናብ ዛይድ ገይሩ ሓተተ። ኣዒንቲ ዛይድ ኣብ ትርኣስ ሓዋ ኣብ ዝነበረ ጽማቕ ማንጎ ዓለባ። እወ፣ ማንጎ ሰትዩ ኣሎ። ንፈጣሪኣ እናመስገነት መለሰት። ብዘይካ ፈሳሲ ንግዚኡ ካልእ መግቢ ክወስድ የብሉን። ከርሱ ጥርሑ ስለ ዝቐነየ መግቢ ክወስድ እንተኾይኑ በብቑሩብ ክኸውን ኣለዎ። ንዛይድ ሓቢሩ ኣዒንቱ ናብ ኖህ ገበረ። ትሰምዓኒ ኣለኻ ዲኻ? እወ። ፈሳሲ ከም ድላይካ ውሰድ። ካልእ ግና ጽቡቕ ጌርካ ክሳብ እትሓዊ ክትጸንሕ ኢኻ። ኢልዎ ካልኦት ሕሙማት ክርኢ ካብቲ ክፍሊ ወጸ። መበል 61 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 62 ክፋል ኣብ ዝቕጽል ተኸታተሉ።